እዚ ሬድዮ ድምፂ ኣሜሪካ እዩ 31 ብ25 ብ22 ሜትር ባንድ ዝመሓላለፍ ኩሉ ግዜ ምሸት ካብ ሰዓት 4 ስጋብ 4 ፈረቓን ወይ ድማ ካብ ሰዓት 10 ስጋብ 10 ፈረቓን ካብ ዋሽንግተን ዲሲ ዝመሓላለፍ ዕለታዊ መደብና ሕዚ ይጅምር። كمي تمسيو زخبركم سمعتنا لو معاربي 14 نحاسة 2013 عام تمرت ويكعب باقوطات أوروبا 10 نحاسة 2021 صراف صايب من اللايم صحم كسانحيم مدبنا خمت المود بزينا خجمريو بمغزال صباح قدام بدرجة عالم ببعمتو 21 نحاسة زخبر معلت قدات كبر شبرايو نزلت أمس أبزاب كلونايو كومو دما سروع مدبنا كاليدسكوب ساعتو حالي يقربيو مسانا زنحكم مدلات ناخد كتاتلو نعدم نابزينا كسكركم قبر مدن كوصليو كمي تمسيو زينا كسمعكم نحبرات منغستات وانا صحافي أنتوني غوتيريز إثيوبيا تركبلو واናዊ ኩነታት ኣዝዩ ከም ዘተሓሳስቦም ብምግላጽ ሕዚ ኩሎም ወገናት ወታደራዊ መፍትሒ ከም ዘይብሉ ክርድእዎ ዘለዎ ግዜ እዩ ኢሎም እቶም ዋና ጸሓፊ ነዚ ተዛረቡ ትማል ዝተኸበረ ዓለም ለኸ ዕለት ሰብኣዊነት ምኽንያት ብምግባር ኣብ ዘስምዕዎ መደረ እዩ ህዝቢ ኢትዮጵያ ብዙሕ ጉድኣት ወሪዱ ወሎ ዝበሉ ንሶም ዘሎ ሰብኣዊ ኩነታት ክንዲገሃነም እዩ ኢሎም ብሚልዮን ዝቁጸር ህዝቢ ምምዝባሉን መሰረተ ልምዓት እውን ምዕናውን ገሊጾም ጉተረዝ استفلالي كونتات زت حساس بن يزبل وكونتات إثيوبيا سلسة ناي مفتح حسابات بمقرب تساوي مغربا مالو قدماي كلهم وقنات بهزوز قجت أتوكبلو كالاي أب كلهم كبابتات زي تدرت سباوي حتبس أحنات كالرقاقسن سالساي إثيوبيا يان زمرحوو هقراوي بوليتيكاوي لزب كهلي كونتات كفترن تساوي مالو يبلس أبساب درجة دستا أمونغو إثيوبيان تركن زتبصح وتادراوي سممع هنسات عقمن وتادراوي متحبارن كم زكاتت بيت صحفة قدماي منستر إثيوبيا فليتو حلافيت برس بيت صحفة قدماي منستر بلينسيوم زحلف ربوع قدماي منستر أبي أحمد أب تركي زقبر وعودت نكلتين هاجرات دبلوماساوي محزنات مبل 125 عامت زذكر اللون سلازنبرة التعودت تاريخاوي كم زقبرو تزاربان كلتين مراحتي أبزح كدات كم استماعاتون أبسممع كم زبصحن من لوات نقد تركن إثيوبيان حزي كابزلوو بسلسة عصفي نكزايد زلوهم قرصانينات اتوم مراحتي قليسو مالو منغستي باشبارنت زسيمو حوحات فتير والله زبولو سقات ني إثيوبيا ترايكا يكونس نتكبابس لزخوانا عالم لخ محبرسب كخننو يقبع كبل اتبيت صحفات قدماي منستر مصوع تقريب الله ويزارو بالنيسيوم زعبالهم كنا زسمع زلو كنتات دبرة تابور أبزقالس على الأوان الشباري حوحات نكتما دبرة تابور بحيلي محاز مساعنا نتاكتما كابرحو بكبيد برات بمدبداب نحانتي سدرا بملئتا قاتلو اللو إيلان يبلس أبساب ملسكاتشو عمها نرأسو ناي تقراي كلاو منغست إلوز وعطو أبزوبا سمين واللو قامسا نزتبهالن ناي قطر عدي بمدبداب عني ومزبل بزا تيليغراف نزوص الصحف أبزهابو ملسي أبلعلي سيفيلات نزفت سمزخوانا يخون نايج كان متقعتي بزي ماتي كمزخونن بمغلاز مسارات زيبولو يكبل ناس يقول الله أب كل الأمحرة تفسيمو مزبهالو كستات قبنات بودب حبرات منغستات بزسيام أكال نسعى مصراي كقبر حاتيتو الله أب كل الأمحرة زبادو ببغوندر اتركب كتما دبرة تابور تمالي بزتتكوسة كبيد برات سيفيلات كمستقاتلون أبزورياتا كتما زلو طابياتات لموون دبداب كبيد برات كمستفز أمنن أما حداري دبوب غوندرن نبرتن نفيه إيقاليسام أما حداري زبادو ببغوندر أتوك ألم ورق مهراتي لما عنتي زتتكوسة كبيد برات أما منبر حالستوت موراقون زواريدو قلعاتكن كم زي فلت انتزاري بهم اتمتقعت سعيبو أبزحز ساعات كاب كتما دبرة تابور نبقر وابتي كبابتات زمزا بلزول بزحي حزبي ناوسخه مخالو تسميع الله تمالي أبلع كتما دبرة تابور كبيد برد ناي حادث سدرا أبالا زخونو حموشت سبات كم زقاتلن أبلع لي كالوت قدعات كم زوردن أتوك ألم ورق إمهراتي نيراديو دمس أمريكا قالي سمالو نرؤسو ناي تقراي كلا منغستي إلو زوع عطو أبزوبا سمين والله قامسا نزتبهالن ناي قطر عدي بمدبداب عني وو زبل The Telegraph نزوص الصحف أبزهابو ملسي أبلعلي السيفيلات نزفت سمزخوانا يخون نايج كان متقعتي بزي ماتي كم زخونن بمقلاس مسارة زيبلو إيو كبل ناس يقول الله أب كل الأمحارة تفسيمو زبهالو كستات قبنات بودب حبرات منغستات بزيسيام أكان ناس أمس رايك قبر حاتيتو اللو يبلس أبساب أستير مسكاناو
ኣብ ትግራይ ናብ ዝርከቡ ሚልዮናት ተሓገዝቲ ካብ ሰሙን ዝጀሚሩ ክሕግዘሉ ናብ ዘይኽእለሉ ብርኪ ከም ዝበጽሐ ስግር ባሕሪ ተራድኦ ዩናይትድ ስቴትስ USAID ፍሊጡ ናብዚ ኩነታት እዚ ዝበቕዐ ሕፅረት ምግቢ ስለ ዘጋጠመ ዘይኮነስ መንግስቲ ኢትዮጵያ ሰብኣዊ ረድኤትን ሰራሕተኛታትን ከምኡውን ምንቅስቓስ ረድኤት ዝፀዓና መካይንን ነፈርትን የተዓናቅፍ ስለ ዘሎን እዩ ኢለን ኣመሓዳሪት USAID ሳማንታ ፓወር ሓላፊት ፕሬስ ቤት ጽሕፈት ቀዳማይ ሚኒስተር ኢትዮጵያ ብወገና መንግስቲ ናብታ ክልል ዝኣትዉ ኣገልግሎት ረድኤት ምቹው ኩነታት ይፈጥር ከም ዘሎ ብምግላጽ ነቲ ክሲ ነጺጋቶላ ይብል ጸብጻብ ወኪልና ከነዲ ኣባተ ዝለኣኾ ሪፖርት ዝርዝሩ በትረ ስልጣን ካቕርቦ እዩ። USAID ወይ ከዓ ስግር ባሕሪ ተራድኦ ዩናይትድ ስቴትስን ኣተሓባባሪ ህጹጽ ረድኤት ሕቡራት ሃገራትን ወይ ከዓ ኦቻን ኣብ ዘርግሕዎም መግለጽታት ኩነተ ቀረብ ሰብኣዊ ረድኤት ኣብ ትግራይ እናንቆልቆለ ይመጽእ ከም ዘሎ ኣመልኪቶም ኣመሓዳሪት USAID ሳማንታ ፓወር ትማሊ ኣብ ዝዘርግሖ መግለጺ ብኣማይት ኣሽሓት ዝቝጸሩ ሰባት ንጥሜት ኣብ ዝተቓልዑላ ክልል ትግራይ ዘለዉ መኻዝኖታት ረድኤት ተጸንቅቖም ኣለዉ ምባል ይከኣል እዩ ኢለን ኣብዚ ሰሙን እዚ መግለጺ ዝሃቡ እቶም ትካላት ረድኤት ናብ ዘድልዮም ሚልዮናት ህዝብታት ዘቕርብዎ መግቢ ከም ዝወድኡ ይገልጽ ኣለዉ USAIDን ሓቢሮሞም ዝሰርሑ ትካላትን ኣብ ትግራይ ዝነበረ ክዙን እኽሊ ከም ዝተጸንቅቐ ዝገለጻ ሳማንታ ፓወር ናብ ዝብርኪ ዝተበጽሐ ግና ሕፅረት ረድኤት እኽሊ ስለ ዘጋጠመ ዘይኮነስ መንግስቲ ኢትዮጵያ ሰብኣዊ ረድኤትን ሰራሕተኛታት ትካላት ረድኤትን ከምኡውን ምንቅስቓስ ረድኤት ዝፀዓና ማካይንን ነፈርትን የተዓናቕፍ ስለ ዘለ እዩ ኢለን ከሲሰን እዚ ከምዚ ኢሉ ከሎ ሎሚ መግለፂ ዝሃበት ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ኢትዮጵያ ዝኾነት ቢለኔ ስዩም መንግስቲ ናብቲ ክልል ንዝኣቱ ኣገልግሎት ረድኤት ምቹእ ኩነታት ይፈጥር ከም ዝጸንሐ ብምግላጽ ነቲ ክሲ ነጺጋቶላ ከምዚ ትብል ንሳ ኣክት መንግስቲ ኢትዮጵያ ንደገፍ ሰብኣዊ ረድኤት ይዓግት ኣሎ ዝብሉ ብዘይ ምቁራጽ ዝቐርቡ ክስታት ይመጸለዉ ንሕና ግና ናብቲ ክልል ንዝኣትዋ ረድኤት ዝፀዓና ማካይን ምቹው ኩነታት ንፈጥር ከም ዘለና ነርኢ ኣለና ዓለም ለኻዊ መሻርክቲ ኣካላት እውን ነዚ የረጋግጹ ኣለዉ እያ ትብል ዘላ ብለኔ ስዩም ከምኡ ትበል እምበር ትካል ተራድኦ ስግር ባሕሪ ኣሜሪካን ኦቻን ግና ብብርክት ዝበሉ ንቑጣታት ፍተሻ ተቐባልነት ዘይብሉ ምድንጓያት የጋጥም ከም ዘሎ ኣፍሊጦም እዮም ሳማንታ ፓወር ብወገነን ሰራሕተኛታት ረድኤት ይንገላትዑ ከም ዘለዉ ክጠቕሳ ከለዋ ኦቻ ብተርኡ ሰብኣዊ ረድኤት ዝፀዓና 100 ማካይን ዕለታዊ ናብ ትግራይ ከኣትዋ ትፅቢት ዋላ እውን እንተሎ ብሰንኪ ዝተደናጎየ ተፍታሽ ግን ኣብዚ እዋን እዚ 30 ማካይን ኣብ ሓደ መዓልቲ ጥራሕ ይሓልፋ ከም ዘለዋ ገሊጹ ኣሎ ስለ ዝኾነ መንግስቲ ኢትዮጵያ እቲ መስርሕ ዝቀላጠፈሉ ስጉምቲ ንክወስድ እውን ተሓቲቱ ኣሎ ብለኔ ስዩም ብወገና ኩነታት ድሕነት ናብ ሕቶ ዝቐርብ ኣይኮነን ፍተሻ ማካይን ብቐጻልነት ከም ዝህሉ ተዛሪባ መንግስቲ ብወገኑ ኣብ ከይዲ ዘጋጥሙ ዕንቅፋታት ንምውጋድን ነቲ ከይዲ ንምቅልጣፍን ምስ ዝምልከቶም ኣካላት ክሰርሕ እዩ ትብል ኣብ ክልል ትግራይ ክሳብ 900,000 ዝኾን ህዝቢ ንጥሜት ተቓሊዑ ልዕሊ 5 ሚልዮን ህዝቢ ድማ ተጸባይ ህጹጽ ረድኤት ኮይኑ ስለ ዘሎ ኩሎም ወገናት ሰብኣዊ ረድኤት ብግቡእ ንክባጻሕ ኩነታት ንከመቻቹን ውግእ ኣወጊዶም ብልዝብ ናብ ምቁራጽ ተኽሲ ንኽበጽሑ USAID ጻውዒት ኣቕሪቡ ኣሎ ይበል ሪፖርት ኬነዲ ኣባተ ኩናት ኣብ ዝተለዓለሎም ከባቢታት ሰሜን ወሎን ዋግ ኽምራን ተመዛቢሎም ካብ ዝመጽኡ ክፋላት ማሕበረሰብ ደቂ ኣንስትዮን ህፃውንትን ብዝለዓለ ተጎዳእቲ ምዃኖም ኣብ ከተማ ደሴ ኣብ መጽለሊ ስደተኛታት ዝርከቡ ተመዛበልቲ ገሊጾም ኣብ መንጎ ዝወለዳ ተመዛበልቲ ከም ዘለዋ እውን እቶም ተመዛበልቲ ይዛረቡ ይብል ጸብጻብ መስፍን ኣራጌ መንግስቲ ክልል ሶማሌ ብዝተፈላለዩ ገበናት ጠርጢሮዮም ዝበሎም 7 ናይ ቀደም ሰበስልጣናት እቲ ክልል ኣብ ትሕቲ ቁጽር ከም ዘውዓለ ፍሊጡ ፖሊስ እቲ ክልል እቶም ተጠርጠርቲ ሰባት ኣብቲ ክልል ናይ ነገድ ግጭት ብምልዓዓል ነቲ ናይቲ ህዝቢ ለውጢ ይዕንቅፉን ሁከት ይዝርግሑን እዮም ዝበሎም ብምልዓዓል ከሲሶሞም ኣለዉ ኣብ ትሕቲ ቁጽር ዝወዓሉ ተጠርጠርቲ ምርመርኦም ኣብ ቀረባ ተወዲኡ ናብ ዓቃቢ ሕጊ ከም ዝለኣኽ ናይቲ ክልል ፖሊስ ምክትል ኮሚሽነርን ሓላፊ ምጽራይ ገበንን ኮማንደር መሐመድ ሼኽ ኣሕመድ ገሊጾም ተጠርጠርቲ ናይ ሶማልያ ምክትል ፕሬዚዳንት ዝነበሩ ኣቶ ዓብዱልፈታሕ መዓሊን ናይ ጸጥታ ቢሮ ሓላፊ ዝነበሩ ዓብዱል የሱፍ ሓዊሱ 7 ሰባት ኣብ ቁጽር ውዒሎም ኣለዉ ይብል ጸብጻብ ኣዲስ ቸኮል
ኣብ ዋሽንግተን ዲሲን ከባቢያን ዝርከባ ደቂ ኣንስትዮ በዓል ኣሸንዳ ሎም ዘበን ብምኽንያት እቲ ኣብ ትግራይ ዝካየድ ዘሎ ኩናት ናጽነተንን ሰብኣዊ ክብርታተንን ተደፊረን ኣብ ስቓይ ዝርከባ ደቂ ኣንስትዮን ኣዋልድን ዝዝከራሉ በዓል እዩ ኢለን ኣብቲ ድሕሪ ጽባሕ ሰንበት 22 ናሓሰ 2021 ኣቋጽራ ፈረንጂ ዋና ከተማ ዋሽንግተን ዲሲ ኣብ ዝርከብ ሃገራዊ ሓወልቲ ወይ ናሽናል ሞኒመንት ተባሂሉ ኣብ ዝጽዋዕ ቦታ ዝኽበር በዓል ደቂ ኣንስትዮ ዋሽንግተን ዲሲን ከባቢያን ንፈለማ እዋን እዩ። ሳራ ፍሳሐየ ንኮሚቴ ኣሰናዳኢት በዓል ኣሸንዳ ኣዘራሪባ ዘዳለወቶ ጸብጻብ ክተቕርቦ እያ። እቲ ኣብ ትግራይ በብዓመቱ ብዝተፈላለዩ ፍጻመታት ተጸንቢሉ ዝኽበር ባህላውን ሃይማኖታውን መሰረት ዘለዎ በዓል ኣሸንዳ ኣብ ደገ ዝነብር ማሕበረሰብ ትግራይ እውን ከብዕሎ ይስተውዓል እዩ። ኣብ ዋሽንግተን ዲሲን ከባቢያን ዝርከባ ደቂ ኣንስትዮ እውን ንዝሓለፉ 13 ዓመታት ዝተፈላለዩ ነቲ በዓል ዝገልጹ ምድላዋትን ጣዕመ ዜማታትን ብምድላው ከብዕሎ ጸኒሐን እየን። ሎሚ ግን ኣብ ሜሪላንድ፣ ዋሽንግተን ዲሲን ቨርጂንያን ዝነብራ ደቂ ኣንስትዮ ብሓንሳብ ብምትእኽኻብ ኣብ ሓደ ቦታ ክበዓል ኢና ወሲና ይብላ። ማማ ሊድያ ሸፋር ኣባል ኣሰናዳኢት ኮሚቴ እቲ በዓል ኩሉ ግዜ ዓመት ኢና ነኽብሮ ኣሸንዳ ናይ ሎሚ ፍሉይ ዘብሎ ግን ኣብዚ ዋሽንግተን፣ ቨርጂንያ፣ ሜሪላንድ ዘሎ ሰብ ኩላና ተኣኻኺብና እዘን ጽቡቓት ደቂ ዓድና ኣሸንዳ ክገብረሉ ናኽኣላ ከለዋ ብዚ ሎሚ ተረኺቡ ዘሎ ግፍዒ ንዓኣተን ቃል ክንኮነን ብሓንሳብ ኮይና ክንኽብሮ ኢልና ኢና ተቐሪብና ዘለና። እዚ መግለፂ ናጽነት ደቂ ኣንስትዮ እናተባህለ ዝፍለጥ በዓል ኣሸንዳ ኣብ ልዕሊ እቲ ባህላዊ ቅርስነቱ ብተወሳኺ ነቲ ኣብ ልዕሊ ደቂ ኣንስትዮ ትግራይ ዝወረደ ግፍዕን መከራን ንዓለም ከነስምዕን ድምፂ እተን ውፅዓት ክንኮነሉን ኢና ተዳሊና ንርከብ ዝበላ ድማ ኣባል እቲ ኣሰናዳኢት ኮሚቴ ወይዘሮ መጽላል ግርማ እየን። እዚ በዓል እዚ ክልተ ነገር ሒዝና ኢና ክንኽብሮ። ሓደ ንዝሓለፈ 9 ወርሒ ኣብ ደቂ ኣንስትዮ ሕዋትና ዝበፅሑ በደላት ድምፅና ለስምዐሉ እዩ። ምክንያቱም ደቂ ኣንስትዮ ፆታዊ ዓመፅ በፂሕወን፣ ደቂ ኣንስትዮ ተቐቲለን፣ ደቂ ኣንስትዮ ደቀን ኣስውእተን ተቐቲሎም። ስለዚ ናሎም ዓመት ኣሸንዳና ኣብ ደቂ ኣንስትዮ ኣሕዋትና ኣዴታትና ዝበፅሐ በደላት ድምፅና እናስማዕና ብተወሳኺ ግን ባህልና እውን ኣብ ሓዘን ዋላ ተኾና ኣብ ሽግር ዋላ ተኾና ህይወት ክቕፅል ስለለዎ ክነኽብሮ ኣለና ኢልና ይረከልኢና እያ። ኣብቲ ሰንበት ናሓሰ 22 2021 ኣብ ርእሲ ከተማ ዋሽንግተን ዲሲ ዝኽበር በዓል ኣሸንዳ ነቲ በዓል ዝገልጹ ዝተፈላለዩ ምድላዋት ዝቐርቡ ኮይኖም ኣብቲ ዕለት ነቲ በዓል ምኽንያት ገይሩ ዝተኣኻኸበ ኣታዊ ንመደብ መኸተ ዝውዕል ምዃኑ ኣባላት ኣሰናዳኢት ኮሚቴ ገሊጸን። ዜና ኣብዚ ይዛዘም ነመስግን ገብረ እዚ ሬድዮ ድምፂ ኣሜሪካ እዩ። ስዒቡ ዝቐርም ጸብጻብ ቀዳም 21 ናሓሰ ኣህጉራዊ መዓልቲ ዝኽሪ ንግዳያት ግብረ ሽበራ እዩ። ሕማቕ ኣጋጣሚ ኮይኑ ከዓ እዛ መዓልቲ ኣብ ህይወት እቶም ምስ ጥሩፍ እስላማዊ ጉጅለ ዝዋግኡ ዘለው ቡርኪናውያን ዓብዪ ኣገዳስነት ኣለዋ። ጎፖጋ ዝተባህለ ዘይመኽሰባዊ ትካል ከዓ ንስድራ ቤት ግዳይ ግብረ ሽበራ ክሕግዝ ዝፍትን እዩ። ብዛዕባ እዚ ትካል ሄነሪ ዊልኪንስ ኣብ ኡጋድጉ ንዝለኣኾ ጸብጻብ ኣብርሃም ተስፋልኡል ተርጊምዎ ኣሎ። ተወልደ ወልደ ገብርኤል ካቕርቦ እዩ። ብሰንክቲ ኣብ 2015 ዝጀመረ ኩናት 1.3 ሚልዮን ቡርኪናውያን ካብ መነብራቶም ክመዛበሉ ከለዉ ልዕሊ 6,000 ከዓ ተቐቲሎም። ብዙሓት ኣባላት ምክልኻል ቡርኪና ፋሶ ኣብቲ ምስ አልቃዒዳን ዳዕሽን ምትእሳር ዘለዎ ጉጅለ ኣብ ዝተኻየደ ኩናት ተቐቲሎም እዮም። ሎሬታ ኤልቦዶ በዓል እንደኣ ኣብቲ ኩናት ዝኸፈለት ዜጋ እያ። በዓል ቤታ ብኣሸብርቲ ኣብ ዝተገብረ መጥቃዕቲ እዩ ኣብ ከተማ ኣርቢና ተቐቲሉ። ኣብቲ እዋን ጓሎም ገና ቁርባ ዋርሒ ጥራሕ ገይራ ነይራ። ሕያዋይን ፈቃርን ግን ከኣ ሓፋር እሞ ኣዝዩ ዕቱብ ሰብ ምንባሩ ሎሬታ ብዛዕባ ዝተቐትለ በዓል ቤታ ትዛረብ። ዘይመኽሰባዊ ትካል ጎፓጋ እምበኣር ንኸም በዓል ሎሬታ ዝኣመሰላ ኣብ ኩናት ኣንጻር ግብረ ሽበራ መቕረብ ዝሰኣና ዝሕግዝ ትካል እዩ። ኣካያድት እቲ ዝሓለፈ ለካቲት ዝተመስረተ ትካል ፋዲማ ካምቦ ንኣገዳስነቱ ኣመልኪታ ከምዚ ትብል እዚ መደብ ዓሳ ምቕራብ ዘይኮነስ ኣገባብ ኣጋፋፍፋ ዓሳ እዩ ዝምህር። ንኣዴታት ኣሕይሉ ድማ ነብሰን ስድረአንን ከኣልያ ይሕግዝ። እቲ ዕላማ ኣብቲ ሃገር ንግዳያት ግብረ ሽበራ ዝሕግዝ ናይ ድጋፍ ኣሃዱ ምቋም እዩ ትብል ፋዲማ ካምቦ። ኣብ ሕቡራት ሃገራት ሓላፊት ምክትታል መውሓስ መሰላት ግዳያት ግብረ ሽበራ ዝኾነት ፋኒዮሎኒ ኤለን ንቤተሰብ ግዳያት ግብረ ሽበራ ብዙሕ ጸገማት ከም ዘጓነፎም ትዛረብ።
So we get a lot of good wishes on victims of terrorism. ድሕሪ መጥቃዕቲ ሽበራ ብዙሕ ናይ ድጋፍን ምጽልናዕን መልእኽቲ ንቕበል ኢና። እዚ ኣብ ልዕሊ ግዳያት ብሕልፊ ድማ ሰብኡተን ዝሰኣና ኣንስቲ ዘሎ ሓልዮት ዘርእየና ደኣ ይኹን እምበር ጭቡጥን ተግባራውን ኣገባብ ክንፈጥር ኣድላዩ ትብል ፋንዮለኒ ብሓገዝ ትካል ጎፓጋ ኣብ ትካል ኢንሹራንስ ከም ተልሜደን ትሰርሕ ዘላ ሎሬታ ኣብቲ ትካል ብምሉእ ግዜ ተቖፂራ ነብሳን ጓላን ክትክእል ትትስፎ ካብ መስከረም ኣትሒዙ ዘይመኽሰባዊ ትካል ጎፓጋ ሰብኡተን ኣብ ውትድርናን ዝተቐተሉ ኣንስቲ ብፍሉይ ዓሊሙ መደባት ክሰርዕ ምዃኑ የመልክት። This program has come to you from the Voice of America, Washington. ሰማዕትና ተከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ካሊዶስኮፕ ከስክረኩም ተወልደ ወልደ ገብርኤል ክቐጽል እዩ። ከመይ ቀኒኹም ዕዱማት ቅሐ ጽልሚ ቅንያት ኣሸንዳ እዩ ኣብ ኢትዮጵያን ኤርትራን ዝፍለጥ ኣብ ክልል ትግራይ ብፍላይ ዝያዳ ዝደምቕ ባህላዊ ቅንያት ሎሚ ካብ ኣለም ፍስሓ ካብ መቐለ ክንሰምዕ ኢና። ድሕሪኡ ንህቡብ መንእሰይ ስነ ጥበብ ብሔረ ናራ ማሕሙድ መሓመድ ኣጋር ብርሃነ በርሀ ኣብ ኣስመራ ረኺቡ ኣዘራሪብዎ ኣሎ። ብኣሸንዳ ክንጅምር። አሸንዳ ለብዘበን በምክንያት ኩናት ከም ትልሙድ ብድምቀት ከም ዘይበዓል ሓላፊት ቢሮን ባህልን ቱሪዝምን ትግራይ ወይዘሮ ብርክት ገብረ መድህን ሓቢረን። ወይዘሮ ብርክት ገብረ መድህን በዓል አሸንዳ በዓመቱ ዝበዓለሉ ምክንያት ብምብራህ ወግዕን ጀሚረን። ያው ክብረ በዓል አሸንዳ ክንርኢ ተለና ብዙሓት ተመራመርትን ወለድን ከም ዝልዎ ሃይማኖታውን ባህላውን ትሕዝቶታት ኣለዎ። ቶም ሃይማኖታዊ ትሕዝቶታት ናይ ባዕሎም መግስታት ብርክት ዝበለ የቕርቡ እዮም። እቲ ባህላዊ ትሕዝቶታት እውን ተመሳሳሊ ከምቲ ንሪኦ ኩሉ ግዜ ደቂ ኣንስትዮ ወቂበን ማዕሪገን ዝተፈላለዩ ምንቅስቃሳት ተዓጅቦም ብባህላዊ ዜማታትን ዝተፈላለዩ ኩነታትን ዘቕርብኦም ብዙሓት ባህላዊ ትሕዝቶታት በብኸባቢኡ ዝተፈላለዩ ብጣዕሚ መሰጥትን ሰሓብትን ትሕዝቶታት ዝቐርብሉ ባህላዊ በዓልና እዩ። እቲ ናይ ሃይማኖታዊ ከዓ ለሃይማኖት ቦታት ክንገድፈሉ ግርም ከም ዝፍለጥ በብዓመቱ ናባዕልና መፂና ኢና ነዊሕ ዘበን ሞስኪ ወላ እቶም ናይ ዝሓለፉ ናይ ቀረባ ግዜታት ርኢና አሸንዳ ንትግራይ እንታይ ፋይዳ ኣለዎ? ያው አሸንዳ ንትግራይ ሓደ ካፍቶም ለቱሪስት መስሕብነት ክውዕሉ ዝኽእሉ ባህላዊ ትሕዝቶታት ሓደ ዓብዪ ግንባር ቀደም ክጥቀስ ልኽእል ባህላውን ሃይማኖታውን በዓልና እዩ። እዚ ልምንታይ ይክጠቕመና ልኽእል ልምንታይ ይክረብሐና ዝኽእል እንተይልና ሓደ ለቱሪስት መስሕብነት እውን ዝለዓለ ፋይዳ ኣለዎ ማለት እዩ። ቱሪስት ናይ ውሽጢ ዓዲ ክኸውን ይኽእል እዩ፣ ናይ ወፃኢ እውን ክኸውን ይኽእል እዩ። ናይ ወፃኢ እንተይልና ምስ ናይ ወፃኢ ሸርፊ ብምትሓዝ እውን ብዙሓት ቱሪስታት መፂኦም ዝለዓለ ናይ ኢኮኖሚያዊ ረብሓ እውን ክረኽበሉ ንኽእል ዓውዲ ዘርፊ እዩ ሓደ ባህላዊ ክብረ በዓል። እቲ ናይ ውሽጢ ዓዲ ቱሪስት እውን ሰፋሕቲ ናይ ኢኮኖሚያዊ ምንቅስቃስ ክየደሉ እዩ። ኣብ ክብረ በዓል አሸንዳ ክንርኢ ተለና ብዙሓት ናይ ኢደ ጥበብ ስራሕቲ ኣብ ዕዳጋ ዝውዕልሉ እዮም። ካብዚ ዝረኽብዎ ናይ ኢደ ጥበብ ሰራሕተኛታት ብሽያጭ ይኹን ብዝተፈላለየ መንገዲ ናይ ባዕሉ ረብሓ ኣለዎ። ካልኦት እቲ ናይ ደቂ ኣንስትዮ መመላኽዕ ክጥቀማሎም ዝኽእላ ብዙሓት ነገራት እውን ብኡ መልክዕ ማለት እዩ ዝሽያጥ ውዒሎም ኣብኡቲ ማሕበረሰብ ብዙሕ ነገራት ክጥቀመሉ ዝኽእል እዩ። ብዓይኒ ኢኮኖሚ እውን ተርኢና ስለዚ ብዓይኒ ኢኮኖሚያዊ ረብሓ ክንሪኦ ተለና ብዓይኒ ናይቲ ህዝቢ ማሕበራዊ ርክብ ክንሪኦ ተለና እውን ብዙሓት ካብ ዝደርፍኦም ደርፍታት እውን ስሳትን ላተወዳደሳ ናይቲ ማሕበረሰብ ካብ ወለዶ ናብ ወለዶ ክሓልፉ ዝኽእሉ ባህላዊ ደርፍታት ክኾኑ ይኽእሉ እዮም። ካልኦት ብዙሓት ነገራት ጠቐምቲ ነገራት ዘለውዎን ካብቲ ጥቕምታቱ ተበጊስና እውን ብዓለም ደረጃ እውን ተፈላጥነት ክህልዎ ብዙሓት ስራሕቲ ላተሰርሑ መፂኦም እዮም። በዚ ደረጃ እዚ ትኩረት ይብና ኢና ንኽብሮ ነይርና ቅድሚ ሕዚ ግርም ናይ ሎም ዓመት 16 ነሓሰ ቀጻሊ ሰንበት እሞ እስኪ ከመይ ክበዓል ዝሕሰብ ዘሎ እንታይ ተመደበ መደብ ኣሎ? ያው ከምቲ ኩላትና ንፈልጦ ሎም ዓመት ገጢሙና ዘሎ ሓደጋ ግልጽ እዩ። ያው እቲ ሓደጋ ኣብ ልዕሊ ህዝቢ ትግራይ ዝበፅሐ በደልን ኪሳራን ከምቲ ኩላትና ንፈልጦ ኣብ ታሪክ ዓለም እውን ተራእዩ ዘይፈልጥ ብርሰትን ሓደጋን ይበፂሕና ዘሎ። እዚ ኣብ ኩናት ኢና ዘለና
أو كينات سلازلنا ملو قلبنا تكوينات نمعواتنا خنسرح زلنا مالتي حنت دقيقة أو انتخنا أو كالي قلب خاتي قوركا تكوينات المعوات مسرح سلازدلي نحنا وون تكوينات سكاب عوت بهلنا الأبل خدنا يقول لو معمد خنقور الجبنا باسم كبر على شنداون استفهل لي سرحت نطفتات كنسرح نخلينا خمتنا يقدم هذا نقور زنبرنا تأكيونات بهلاوت حستاتن توفيتاتن متصواتن كالي انت يكونا لو ما أخل غيرنا ون بس حسر حتى قن ما أخل أو قني مثل خسرة ويتجري كوينا ون نايد جنسر حتى خنسرح نخلينا نايكن بارس رح تدق أنستيو تجريون أفتقال سو جنبار تساتفن باسم شنداون ياو تسألأي حمد دبك تواي خلاين مو بزحت ما بقسيتات بمقبار لو معمد عشان دا كم تلمود كنا خورو أي كالنا بمنارة موداتا نقول عشان داتي سيخ كابزل عنا يوضع تحلي كتم حلال فيه دليل ملختي ياو دق أنستيو تجري تشندا بفلاي لدق أنستيو فولي كبرن فولي ملختن سلازلو عشان دا لو معمد عشان دا ينخبرن كنولت لنا رأسنا دنينا تسمعنا تيكوننا حرينا مالت تبهلنا ون كم زلو استويسنا حرينا بزح دق أنستيو حتنا تدفيرنين بزح كفي بصحنا أيو أدخت كله زي تخل ناي تجري الدخين نمبر بزحت سجمات بصحهم نايو زيجن لا حران غيرنا هم تناي قدم هزون نجور زلنا بتي كبر بعل مخنيات بمقبار كي تسكنا حرينا هزون دقاقي مخلف وزخيل مالختي بزبز حنا بدل كي تسكنا لقدمت نمرش هزون صلاتنا كسعر يوم أجخن إنكو عبسحنا لعمتها خاء أدميقنا خبت زنبر أبريخنا خمنو على خاء سو ملؤ تسفاينا وزارة بركة جبر مدينة ذهبان مبري عزيز مسكن كم زفلت بعد عشان داخل شحن 10 عام تمرتون بمخنيات فيروس كورونا عبد جزا خم تبع عليه يذكر عدم تسا نريد في أمريكا قام عليه أنيرنا أعلن قاعد حكا سمعنا رحوس أشندا كنحلف ناب أسمرا سنت بباوي محمود محمد أجار زبل قتل سمزلوي أبشحن تعتميتن 82 أب زوبا غاش باركا أب كباري بيشا تركب عدارات أب تبهل نشتو عدي توليدو أب بوكو كبابي أوغارو زعبي أب مدرخ بزرئي وعيم صحاب ننكسقاس زلل سنت بباوي أجار ባህሊ ብሔረ ናራ ኣብ ምልላይ ዓብዪ ኣበርክቶ ዝገብር ዘሎን ብህዝቢ ጽቡቕ ተቐባልነት ዝረኸበን ድምፃውን ተላሃየን እዩ ብርሃነ በርሀ እዩ ኣዘራሪቦ ስነ ጥበባዊ ኣጋር ንኣጀማምራ ስነ ጥበባዊ ህይወቱ ብዝሃቦ መብርሂ ይጅምር أبسط بلك دليسات نيرني وورطات تبعدي منشيات صوتو كمو مسومي صوت نيري جهاد جن دكني شو خمسة كدر فان كلها كفيلة مساعدة نسمع نيري يفتي خاني رفتامي جهاو أبزي أبصراويت كله نه هاي جبيجا جراس أو كل أنتم بهرات نسترخبو نارا نزفلهم سب مساهن نعاقر خمسة كبر إلهمني صويامني درفي أدم فايت أمر ناسو درفي أبزني تنهي هجوم إذا هجوم dari saya mana sih? Dah hujung mendarafku. Coba aku kalau naik botolnya karena aku kalau naik brigade, kau ab naik gumbar tu sahih mana sih? Kapti dah haidat mana sih? Ab naik gumbar ka ab makalah izi servis terus ti nabar. Ujillah bahalik igri makal. Ab ujillah bahalik igri makal ane hakahash. Tehdi dorong kalau macam. Wala hanti afluto aina baranin. Gen nufat musiknya saat darafti kambal terus urur arbaa Yosef. Kalau tun Allah nufat musiknya saat kana. Tani hamni lahan zukun derajah hibamni nah mana sih? Bilib يتم سكونهم تمرتون أين برنامج بزح على فترة تغيير لي أبتي يجلب هالإجرام خل ولا بتي حفشة وجنبار ولا أبتك سايب أوفيسات متريها معنا. فأنا يفعل ما زود رفق قادر في أي نتيجة أنا بمدرخ. إتى أبدفع كله زود رفق قادر في نصانع أمر فايدة هجوم من كلين حاول كوسو وهنجن وشباب كرو منين غو جري سنين. لا أدري يا أبدوهون إذني ناي هذي إرتاح الله بفلك بهرنا فلت تدرفنا يا أبدوهون كم نقص مقدنا باينا نقص اللون مقدنا أيقونان كاو وارسايد قبال هدري تقول درفي ودلي مدت كانوا كمودونغو كمافورا ودلي مدت ساوكتم كربانغو باي هانينجن وارساي فارسله إنكا وارساي فارسله لغو دركم نينم ngo tarbe wosigu
እንጎ በውታ ፍኒሶም አደንገላ ሀዳግን እዚያው ማለት እዚያ ነው ከዚያ ማለት ግድምን ዘይ ማገሬ እዚያው ካውል እዚያ ሄዚኻ አብ ጉጅለ ባህል እግር ማኸል መስመጻኻ ለደርፍ እዚያ ክልተ ጊዜ ተሰሪሃ መጀመሪያ ስታይ ኮምፖስ ገሮም አብ መደባት ብዙ ደህን መቅራቡ እንደገና ሙዚቃታት ከም መንፈዓቶም ንአጋር ዘደርፊ ሪሚክስ ክንገብር ታይ ማለት ሪሚክስ ብሎ ማለት زدان حنا قالهم بك أو فولي سريهم طبق كده لزادر كندي زخنا درفتات أدالي خالها بفولي بكليب زدال خايوت اللي خال توصلنا أبوشتي قجلة بهالي إجر مخل عندها تازبس يسرح سريانه كاب كلتشه كسب كلتشهن أصل شاتي مصوم نره كاو خاجا أبا قجلة بهالي والتا أبا تترنيفه أنت دي حسير سجن ميتي في إتجاي كل بعلات الله بفولي خاب بولكي فراوي در فينا من سيات نمر عائل كتدال وودر فيتات دي فيديو كليب كفولي نقرات إذا كليبات جورو لسبات مستهدرتنا جزء أكل خنقول جزء نوع نمبر بلي بيدا مسكنا معنا ولا حد أنفذنا برنتن سرح تقدمت كليب ذا بحر دبي بمنستر زينات سريعة يعني بينام بإمنات بيس مكيلة ماسولا اليوم ترى اليوم منستر زينا بجابا بحريات قلت أو خدنا في رزبة كليب كيرهم لي ذا كليب صبح خير لي فيديو هيرو أنا حال ميده حنت سلمت تبل نحنت فتوى نور ولا أنا أيوة حكينا زانتا يا زانتا سلمت تادر فيه خنا رقم ما زانتا حجي نخال معلش سلمت قوال بارون تيا أتي هذينا نتيتو نسيس كتم بارون تو ترزكاي حلمتا دهاي مسلم عليه كرم سيجيشنا جموز ما كربا إنكالي بركة دنگر شال كمبا بارونتو دنگر هواش كمبا إنكا أوتم بينانا يا إنكا سارا هركانا كبوتا واسمه هنتيكم أتفلي وادا كرتيتو بال على مرحبا ملسندي سريها تاكليب لك أبتع خوابنا يتا دقمريد نايدا أقوال أبتع خوابي خيدنا نسرينا لك أبتع خنشيلاتاتو تحكي نجزان تسوهنك أوافقنا سري شاعت تسوهنا في بالواني جي إذا كل سرحات أنا هجي بزي كلام أجار بعلي دي سرحة دي خونس أبناء كليباتن أبناء زي كله تحسته كباين علي زخون أرتيست اللو بومي حكي سب بحفشة قلت من زمان أبصرحات كاماني زي حق زكا تتصرح عينة درفتاتك أبنتاي زي تقوريو هاجراو بزه دريفي هاجراو درفي أبناء درست بالي كو قرب فتني زبده زي ما تات أب حلاوين دي تجاني زبده درفتات كم تدركوها أب هاجراوي كاو فوراوي بحلاو كم زناي مرا هاجرها قدم هجي أنا أبدا هرتي مجمار بعلي مانتي بس داود آدم وشوش بزه قد مسر هنا ممرنا آدم فايد عامر المسوون سرها سريه مسمع محمود موسى ود موسى قد مدات ممر إسحاق يوسف أستاذ فكي محمد فكي أب زيما أنا ولا يقبر إندي يمانا إيدي حق حش أب زيما تاتناتي أتو برهانه وبالدر بلينيو كاوغن توماس مدهاني موسى ود السودان حنتي وناندلي تقول حرمت ناينارا إحنا ما بقتنا دا وناندلي ما بقتنا نارا ماتي وناندلي إشي بدابي وناندلا شي بدا إذا وناندلي شي بدوبي كبدي أتخيل نرا فركيرجي ده صنعو كمبركيرجي ورك صنعو وناندلي شي بدوبي نهزي هذا إيسا ود غير إيسا زي ما كمزان الله مسبلكو نهزبيو نتاكن قبرنا خير مسبلكو متيو أب استديو ماتي مستوماس مدهاني سرستين خوفنا وناندلي إشي بدابي وناندلا شي بدا إذا بخمسة خير دايلني بخمسة كيايرواتا زيما جزا زيما زيها نهزبيو كم زي أرنجز قبرنا إيسا ود غيريو ምናልባት እስኪ ኣብቲ ደርፍታት ተሪኦ ትልሂት ምንቅስቃሳት ንሰብ صحابي ሞ ካምንታይ እስከ ሕርመታት ናይ ናራ ሓፈሻዊ ኣብዛ ወልከይ ኣብደም ስራውና ዳኣቶይ ሕጂ ወኒ ናይ ነፍስኻ ወይ ካተሆ ወይ በቃ የዝብላኒ መዞሃ ኮለ አይነት ህማም አለነ በቃ ያቶኒ በቃ ሳዋ ማርወዳኑ ሳዋ ሀባንዳኑ ሳዋ ሶላዳኑ የዮ መንገና ታንከንኩ እዚ ሬዲዮ ድምፂ ኣሜሪካ እዩ
31 ب25 ب22 متر باند زمحلالف كل جزء مشات كاب ساعة 4 سقاب 4 فرقان ويدما كاب ساعة 10 سقاب 10 فرقان كاب واشنطن دي سي زمحلالف على تاو مدبنا هزي جمر كم يتمسيو زخبركم سمعتنا لو معاربي 14 حسا اسرا خلت تشحن اس 10 عام تمرت ويكا باكو تطر اوروبا اسرا حسا خلت تشحن اسرا حدنيو صراف صايب من اللايم صحم كسانحيم مدبنا خمت المود بزينا خجمريو بمغزال صباح قدام بدرجة عالم ببعمتو 21 حسا زخبر مع التقدات كبر شو برايو نززت امس ابزاب كلونا ايو كومو دما سروع مدبنا كاليدسكوب